ሰላም ተኸታተልቲ CM ኤክስትራ ሾው፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምሳና ጽንሑ። ቻምፒዮን ኣፍሪቃ ኣባል ኣስታና ሄኖክ ሙሉብርሃን ዝሳተፎ ዘሎ ኣብ ቻይና ንመበል 16 ግዜኡ ዘካየደ ብማሕበር ቅድድም ብሽክለታ ዓለም ናይ 2.1 መለክዒ ዘለዎ ውድድር ዙር ሃይናን ሶኒ 7 ሚያዝያ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 90.3 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብዛ ብቕጽበታ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ኣባል ኣስታና ኢጣልያዊ ማቴዮ ማልሴሊ ንውድድሩ ብ1 ሰዓትን 51 ደቂቕን 12 ካልኢትን ብምዝዛም ዕዉት ቀዳማይ መድረኽ ዙር ሃይናን ኮይኑ። ኢስቶንያዊ ኣባል ቻይና ግሎሪ ኖርማን ቫህትራን ኣባል ሊ ኒንግ ስታር ዴንማርካዊ ኣሌክሳንደር ሳልሚ ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዚ ውድድር ዝሳተፍ ዘሎ ብሕታዊ ኤርትራዊ ተቐዳዳማይ ሄኖክ ሙሉብርሃን ካብ ዕዉት መድረኽ ወዲ ጋንትኡ ማሉሴሊ ግዜ ከይከሰረ መበል 66 ተርታ ሒዙ ሕንጻጽ ረጊጹ። በዚ መሰረት ዕዉት ቀዳማይ መድረኽ ማቴዮ ማሉሴሊ ብ1 ሰዓትን 41 ደቂቕን 2 ካልኢትን መሪሕነት ናይዚ ውድድር ጨቢጡ ኣሎ። ኖርማን ቫህትራ ብ4 ካልኢታት ድሒሩ ካልኣይ፣ ዴንማርካዊ ኣሌክሳንደር ሳልቢ ብ6 ካልኢታት ድሒሩ ሳልሳይ። ኣብዛ መድረኽ 2 ካልኢታት ዝኸሰበ ቻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ብ8 ካልኢታት ድሒሩ ሓምሻይ ተርታ ሒዙ ኣሎ። ብነጥቢ ማቴዮ ማሉሴሊ ብ17 ነጥቢ ቀዳማይ፣ ኖርማን ቫህትራ ብ10 ነጥቢ ካልኣይ፣ ኣሌክሳንደር ሳልቢ ብ13 ነጥቢ ሳልሳይ፣ ሄኖክ ሙሉብርሃን ድማ ብ3 ነጥቢ መበል 14 ተሰሪዑ ኣሎ። ኣውስትራልያዊ ኬን ሪቻርድስ ብ3 ነጥቢ መሪሕነት ኣንበሳ ዓቐብ ናይዚ ውድድር ተረኪቡ ኣሎ። ዙር ሃይናን ሰሉስ 8 ሚያዝያ ብካልኣይ መድረኹ ኣብ ዝቕጽለሉ ተቐዳደምቲ 178.1 ኪሎ ሜትር ዝርሕቀቱ ውድድር ክሽፍኑ እዮም። ዙር ፍላንደርስ ብተኣምራታዊ ቁመና ታዴ ፖጋቻ ድሕሪ ምዝዛሙ ዝተፈላለዩ ስድራ ቤታት ቅድድም ብሽክለታ ነቲ ስሎቬናዊ ዘለዎም ኣድናቖቱ ይገልጹ ኣለዉ። ፖጋቻ ኣብቲ ውድድር ጸወታ ንኽዛዘም 19 ኪሎ ሜትር ምስ ተረፎ ንከም ቫንደርፑል፣ ወንት ቫን ኣርት፣ ማድስ ፔደርሰን ዝኣመሰሉ ተቐዳደምቲ ክጻወርዎ ብዘይክእሉ መጥቃዕቱ በቲኹ እዩ ንካልኣይ ግዜኡ ዕዉት ናይቲ ናይ ሞኑመንት ውድድር ክኸውን በቒዑ። ጌና ኣብ 26 ዓመት ዕድሚኡ ሻምናይ ናይ ሞኑመንት ዓወታት ተጎናጺፉ። ፖጋቻ ኣብ ዙር ፍላንደርስ ዘርኣዮ ቁመና ድማ እቲ ስሎቬናዊ ኣብ ታሪኽ ተዘኪሩ ንኽነብር ዝሕግዙ ናይ ውድድር መዘኻኸሪ እዩ። ስጳኛዊ ናይ ቅድም ዕዉት ፈረንሳ ኣልቤርቶ ኮንታዶር ንዓወት ታዴ ፖጋቻ ኣመልኪቱ ምስ ኢሮስፖርት ኣብ ዝገበሮ ቃለ መሕትት ድማ ከምዚ ክብል ገሊጹ። ኣብ ገለ ኣጋጣሚታት ዓወት ታዴ ፖጋቻ ቀጻልን ዝተለመደን ኮይኑ ይስምዓካ። ሓደ ክንፈልጦ ዘለና ግን ሓደ ብደረጃ ኤዲ መርክስ ዘየለ ተቐዳዳማይ ድሕሪ ካብ ኮረሻ ብሽክለታ ምውራዱ ሓደ ካብ ናይ ኩሉ ግዜ ዝበለጸ ተቐዳዳማይ ዝብል ክብሪ ዝረክብ ሰብ ኢና ብቐጥታ ንዕዘብ ዘለና ክብል ገሊጹ። ኮንታዶር ካብቲ ብፍሉይ ኣብ ልዕሊ ፖጋቻ ዘለዎ ኣድናቖት እቲ ስሎቬናዊ ኣብ ዝኾነ ዓይነት ውድድር ኣትዩ ድሙቕ ክኸውን ዝኽእል ምዃኑ እዩ። ኮንታዶር ወሲኹ ቫንደርፖል ንዓወት ዙር ፈረንሳ፣ ዮናስ ቪንጋርድ ድማ ንዓወት ፓሪስ ሮቤክ ንስኣሎም ክልቲኦም ኣብዛ ውድድር ኣትዮም ዝዕወቱ ኣይመስሉኻን እዮም። ፖጋቻ ግን ናብ ዝኣተዎ ውድድር ከም ቀንዲ ተወዳዳራይ ኮይኑ እዩ ዝኣቱ። ፖጋቻ ንትጽቢታት ዝምልስ ተቐዳዳማይ እዩ። እቲ ሓደ ምስ ታዴ ፖጋቻ ከተመሳስሎ ትኽእል ተቐዳዳማይ ኤዲ መርክስ ጥራይ እዩ። ፖጋቻ ብዙሓት ናይ ግራንድ ቱር ናይ ሞኑመንት ውድድራት ክዕወተሎም ዝግብኦም ውድድራት ኣብ ቅድሚኡ ኣለዉ። ነዞም ውድድራት ደጋጊሙ እንተተዓወተሎም ኣይክገርመንን እዩ ክብል ኣልቤርቶ ኮንታዶር ኣብ ልዕሊ ታዴ ፖጋቻ ዘለዎ ኣድናቖት ገሊጹ። ንዙር ፍላንደርስ ንኻልኣይ ግዜኡ ዝተዓወተሉ ታዴ ፖጋቻ ብማልያ ቻምፒዮን ዓለም ነዚ ካልኣይ ናይ ሞኑመንት ናይዚ ዓመት ዝኾነ ውድድር ክዕወተሉ ምኽኣሉ ኣዝዩ ከም ዘሐጎሶ ገሊጹ። ፖጋቻ ኣብ መግለጺኡ እቲ ዕላማ ኣብዚ ውድድር ተዓዊትካ ምውጻእ እዩ። ነቲ ዓወት ንኽትገልጾ ዝከኣል ኣይኮነን። ኣብዚ ውድድር ሒዝናዮ ዝኣተና ዕላማ ኢና ተግቢርና ወጺና። ልዕሊ ዝኾነ ግዜ ብደቂ ጋንታይ ከም ጋንታ ዘርኣናዮ ውህደትን ተሓቢነ ኣይፈልጥን። በዛ ቀስተ ደመናዊት ማልያ ምዕዋተይ ድማ ኣዝየ ተሓጒሰ ኣለኹ ክብል ንዓወቱ ገሊጽዎ። ቀጻሊ ውድድር ቫንደርፑል ዝመጽእ ሰሙን ኣብ ፈረንሳ ዝካየድ ሳልሳይ ናይ ሞኑመንት ውድድር ናይዚ ዓመት ዝኾነ ፓሪስ ሮቤክ እዩ። ፖጋቻ ኣብዚ ውድድር ንፈለማ ግዜኡ ዝሳተፍ ኮይኑ ፋልማይ ዓወቱ ንክሃድን ድማ ክኣቱ። ፖጋቻ ንምድላዋቱ ኣብ ፓሪስ ሮቤክ ኣመልኪቱ ብዝሃቦ መግለጺ ድማ ፓሪስ ሮቤክ ዝተፈለየ ውድድር እዩ። ነቲ ውድድር ንምዕዋት ዝግበር ቅልስ ድማ ተቐቢለዮ ኣለኹ። ኩሉ ዝከኣለኒ ድማ ክገብር ድሉው ኣለኹ። ሮቤክ ኣዝዩ ከቢድ ውድድር ምዃኑ ዝፍለጥ እዩ። ይኹን ግን በዚ ሒዘዮ ዘለኹ ቁመና ዝኣቱ እንተኾይነ ግን ንዓወት ፋልማይ ስታፍያይ ዝኸውን ውድድር ክሳተፍን ክዕወትን ድሉው ኣለኹ ክብል ገሊጹ። ብሰንኪ ምስ ናይ ፖስታ መኪና ምግጫው ካብ ውድድራት ብሽክለታ ተኣልዩ ዝርከብ ሓደ ካብቲ ስዋት ተቐዳደምቲ ብሽክለታ ዓለምና ዝኾነ ቤልጅማዊ ዕዉት ፓሪስ ኦሎምፒክ ሬምኮ ኦቬኖፔል ኣብ መፋርቕ ናይዚ ውድድር ኣብ ውድድራት ክምለስ ምዃኑ ገሊጹ። ሬምኮ ኦቬኖፔል ዝሓለፈ ዓመት ኣብ ናይ ብሽክለታ ሞይኡ ሓንቲ ብፍሉይ ካብ ዝዝክራ ናይ ውድድር ዓመት እዩ ኣሕሊፉ። ኦቬኖፔል ዝሓለፈ ዓመት ንፈለማ ግዜ ኣብቲ ዝዓበየ ናይ ውድድር ብሽክለታ ምዃኑ ዝንገረሉ ዙር ፈረንሳ ዝተሳተፈ ኮይኑ፣ ኣብ ናይ ግዜ ንታዴ ፖጋቻ፣ ዮናስ ቪንጋርደን ተኸቲሉ ሳልሳይ ተርታ ሒዙ። ብዘይካ እዚ ናይ መድረኽ ዓወት ከመዝግብ እንከሎ፣ ንብሉጽ መንእሰይ ናይቲ ውድድር ኣፍልጦ ንእትህብ ጻዕዳ ማልያ ድማ ተዓዊቱላ። ኦቬኖፔል ኣስዒቡ ንሃገራዊት ጋንታ ቤልጅም መሪሑ ናብ ኦሎምፒክ ፓሪስ ኣብ ዘምርሓሉ ናይ ውልቂ ናይ ግዜን ናይ ጽርግያ ውድድርን ደሪቡ ብምዕዋቱ ኣብ ታሪኽ ዓውዲ ቅድድም ብሽክለታ ናይ ፈለማ ተቐዳዳማይ ነዚ ክብሪ ዝተላበሰ ተቐዳዳማይ ዝብል ታሪኽ ሰኒዱ። ምስ ህጡር ዓወታቱ ናብቲ ኣብ ዙሪክ ስዊዘርላንድ ዝተኻየደ ቻምፒዮን ዓለም ኣምሪሑ ድማ ናይ ውልቂ ናይ ግዜ ውድድርን ብምዕዋት ናይ 2023 ክብሩ ዝቐልጠፈ ተቐዳዳማይ ዓለም ዓቂቡ። ይኹን እምበር ኣብ ወርሒ መስከረም ንሓድሽ ናይ ውድድር ዓመት ኣብ ምድላው እንከሎ ምስ ናይ ፖስታ መኪና ብምግጫው ካብ ተበጊስዎ ዝነበረ ናይ ዓወት ጉዕዞ ተሰናኺሉ ክሳብ እዚ ወርሒ ኣብ ናይ ልምምድ ናይ ተሃድሶ ግዜኡን ድሕሪ ምጽናሕ ካብ መፋርቕ ናይዚ ወርሒ ኣብ ውድድር ክምለስ እዩ። ኦቬኖፔል ኣብዚ ዓመት ማለት ኣብ 2025 ኣብ ዝኾነ ውድድር ኣይሳተፈን። ይኹን እምበር ናብ ውድድር ንክምለስ ድሉው ምህላው ዝንገረሉ ኦቬኖፔል ኣብ ናይ ኢንስታግራም ሕሳቡ ስእሊ ብምጥቃዕ ነዛ ወርሒ ናይ ምምላስ ዓመት ክብል ጠቂዑ። እዚ ቤልጅማዊ ተቐዳዳማይ ኣብዚ ወርሒ ብመንገዲ ናይ ክላሲክ ውድድራት ኣርደንስ ክምለስ ትጽቢት ይግበር። ልክዕ ንምዃኑ ድማ 18 ሚያዝያ ኣብ ብራባንትስ ፒጅል ናብ ውድድር ተመሊሱ፣ ኣስዒቡ ድማ ኣብ ኣምስተል ጎልድ ሬስ፣ ላ ፍሌቼ ዋሎንን ኣብቲ ኣብ 2022 ከምኡውን ኣብ 2023 ዝተዓወተሉ ናይ ሞኑመንት ውድድር ሌጄ ባስቶኔ ሌጀን ክሳተፍ እዩ። ብዘይካዚ ኦቬኖፔል ኣብቲ 29 ሚያዝያ ዝፍልም ዙር ሮማንዲ ከም መዳለዊ ንዙር ፈረንሳ ክሳተፍ ምዃኑ ነዚ ዜና ዝዘርግሐት RFI ዝተባህለት ማዕከን ዜና ገሊጻ። እስጳኛዊ ዑመር ፍራይለ ካብ ኮረሻ ብሽክለታ ይወርድ። ዑመር ፍራይለ ኣብ መወዳእታ ዓመተ ስፖርት 2025 ካብ ጸወታ ክእለ እዩ። እቲ ወዲ 35 ዓመት ካብ ዝሓየሉ ሓኾርትን ወሰንቲ ተቐዳደምቲ ዝበረቐ እስጳኛዊ ነቲ ውሳነ ኣመልኪቱ ክዛረብ እንከሎ፣ ክሳብ ሕጂ ነቲ ከም ኦክስጅን ዝሓስቦ ፍቕሩ ዘይወጸለይ ዓውዲ ስፖርት ብሽክለታ ሕቖይ ዝህበሉ እዋን ኣኺሉ ኣሎ። ዝተረፈ ዕድመይ ንደቀይን ሰበይተይን ወፍየዮ ኣለኹ። 14 ዓመታት ካብ ስድራይ እናተፈለኹ ስራሕ ስለ ዝኾነኒ ክዓዪ ጸኒሐ እየ። ሕጂ ግን ዘየዳግም ውሳነይ ኣብ መፋርቕ 2025 ክኸውን እዩ ብምባል ኣረዲኡ። እቲ ኣብ መስመር ቮላታ እውን ስኒ ብሽክለትኡ እንተደይቡ ካብቶም ዘይምሕሩ ስፕሪንተራት ዝኾነ ተቐዳዳማይ 10 ዓመታት ኣብ ናይ ወርልድ ቱር ክለብ ተጻዊቱ። ካብዚ ከኣ ሸሞንተ ሓፈሻዊ ዓወታት ኣብ ሞያ ብሽክለታ ተጎናጺፉ። እዚ ማለት ምስ ክለባት ካጃ ሩራል 2013፣ 2015፣ ኣስታና 2016፣ 2017፣ ዳይሜንሽን ዳታ 2018፣ ኢኒዮስ ግራናዲየርስ 2019፣ 2025 ክሳብ ሰዓት ብምዃን ነጢፉ። ኣብ መድረኽ ግራንድ ቱር ካብ ዘመዝገቦ ዓወታቱ ኣብ 2017 መበል 11 መድረኽ ጂሮ ዲ ኢጣልያ ተኾሊዑ፣ መበል 14 መድረኽ ዓወት ኣብ ዙር ፈረንሳ 2018 እቶም ብቐንዲ ዝተፈለጠሎም ክኸውን እንከሎ፣ 2015 ግን እታ ልዕሊ ማንም ፍልይቲ ዓመት ኣብ ህይወቱ ኮይና ሓሊፋ። እቲ እስጳኛዊ ንጂሮ ደል ኣፔኒኖ ተዓዊትሉ። ብዘይካዚ ብ 2015 ኣብ ዝተኻየደ ውድድር ፎርጆርስ ደ ደንከርክ ራብዓይ መድረኽ ጸብለል ኢሉ። ኣብዛ ዓመት እዚኣ ዝተኻየደ ውድድር ቮልታ ላስፓንያ ንናይ ዓቐብ ማልያ ወኒንዋ። በዚ ሞራሉ ሓፍ ብምባል ምስቲ ዝነበረ ተላባዲ ሕማም ኮቪድ-19 ድግሪ ንምምሕያሹ ስዒቡ ዝተኻየደ ውድድር ኣብ 2021 ቻምፒየን ሃገራት ውድድር ጽርግያ እስጳኛ ምንባሩ ስታቲክስ ናይ ተቐዳዳማይ ይገልጽ። ምስ ዕቤት ሓይሉ እናደኸመ ዝመጸ ዑመር ፍራይለ ብደረጃ ዓለም ኣብ 2178 ተርታ ይስራዕ። ሊዮነል መሲ ዳርጋ ሽልማተይ ዝሰረቐኒ። ፊፋ ትሕቲ 20 ዓመት ዋንጫ ዓለም ኣንጻር ኣርጀንቲና ዘካየድ ናይ ፍጻሜ ጸወታ ዘጋጠመ ኩሉ ፈጺመ ዝርስዖ ኣይኮንኩን ይብል ኦቢ ሚከል። ሊዮነል መሲ ናይቲ ውድድር ብሉጽ ተጻዋታይ ተባሂሉ ቀዳማይ ብምውጻእ ወርቂ ኩዕሶ ተሸሊሙ። ኣነ ድማ ካልኣይ ብምውጻእ ብሩር ኩዕሶ ተሸሊመ። እንተኾነ ግን እታ ወርቃዊት ኩዕሶ ልዕሊ መሲ ንዓይ ከም ትግባኣኒ ከም ዝነበረት እየ ኣሚነ፣ ከምኡ ኢለ ብምሉእ ርእሰ ተኣማንነት ድማ ተዛሪበ። ናብ ሜሲ ጽግዕ ኢለ ድማ ብቋንቋ ስፓኒሽ እታ ወርቂ ኩዕሶ ሰሪቕካኒ ኢኻ፣ ኣብዚ ውድድር ኣነ እየ ካባኻ ዝሓሽኩ ነይረ ኢለዮ። ሊዮነል መሲ ብትሕትና ፍሽኽ ኢሉ፣ እቲ ውሳነ ናተይ ኣይኮነን፣ በቶም ኣወዳደርቲ ኮሚተ ዝተወሰነ እዩ። ንሃገርካ ዝሰራሕካዮ ነገር ግን ብሓቂ መስደመም እዩ ነይሩ ኢሉኒ። ደሓር ግን ኣብ ከባቢ መቐየሪ ክዳን ደጊምና ምስ ተራኸብና፣ እንተደሊኻ ናተይ ወርቂ ኩዕሶ ውሰድ እሞ እታ ናትካ ናይ ብሩር ኩዕሶ ሃበኒ ብምባል ዝረኸብናዮ ሽልማታት ክንለዋወጥ ከም ንኽእል ነጊሩኒ። ብሓቂ ስሒቐ። እዚ ፈጺመ ክገብሮ ኣይክእልን፣ ብዘይ ቀልዓለም ንዓኻ እዩ ዝግብኣካ፣ ስለቲ ሰናይ ሓሳባትካ ግን የመስግን ብምባል ንመሲ ተፋንዩ። ድሕሪ ዓመታት ኣብ 2018 ሃገረ ሩስያ ዝተኻየደ ዋንጫ ዓለም ምስቲ ምትሃታዊ ሰብ ዳግማይ ተራኺብና። ምስ መሲ ድሕሪ ምዉቕ ሰላምታ ምልውዋጥና ኣብቲ ናይ ሽልማት ስነ ስርዓት ዝተሰኣልናያ ሰኣሊ ኩሎም ኣብ ጽቡቕ ቦታ ኣቐሚጠዮም ኣለኹ። ኩሉ ግዜ እየ ዝዝክረካ ኢሉኒ። ኣብ ሎሚ ኮይነ ነቲ ዝሓለፈ ግዜ ክዝክሮ ከለኹ ብሓቂ ስሕታን መዓልቲ ከም ዝወዓልኩ እዩ ተረዲኡኒ። ሊዮነል መሲ ኣብዛ ምድሪ ብኹሉ ነገርካ ንዓኻ ክወዳደር ዝኽእል ዋላ ሓደ የለን ክብል ልባዊ ኣድናቖተይ ገሊጸሉ ይብል እቲ ወሓለ ማእከል ሜዳ ጆን ኦቢ ሚከል። ነዛ ቻነልና ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ ብምግባር ሰዓቡና።